ናይ ሰው ተጓንፎ ልብ ወለድ ከይመስለኩም አድ ዘገርም ሐቅምበር እዙል ቀሰብ اسماعيل عزيز ይባል በቃው ቀይለት ዋይል ጉድጓር ተቋይ ተውስ ተቀብሮ ለመቃብር ንብዙሕ ግዘ መቃብር ጥሕሱ ተላይልዩ እዚ ሞት ሳዓረ ሰው ሓደ ግዘ ወይ ከ አኽልተ ግዘ ይኮነን ካብ መቃብር ዝተሰም አመንኩም ይአመንኩም ንመበልሻት ሻይ ግዘ ሞይት ተዋይል ካብ ተቀብሮ ለናይ ሬሳ ሳንዶ ህይወት ዘሪ በሙሳ ለናይ ተኻዋብ ሕብረት ሰው ሰምብዲዩ እዚ ካፕታን ዛናይ ዝተሰምዐ ዜና ኣዝዩ ዝገርም እዩ اسماعيل عزيز توهل ودر وعمت كموت النات العلن نايت خاوي حرت سم دا سمر اندا چنق المخان ني عين مسخاخري نازلو نورت تخاوي زارو نايت خاوي نورت دما نزول قسب بمرحقن كم رغمت بمقصارن كاب تخاوي مرحقنا فتنو تنوركوا كسمرلهم غني قالن مستفل علي مخنيات تشد الشق زمو يتسي موت توهل محاسن صدرون تاكيوم دا وخيو قبرو اندا تدالو زنورلوان نسو كن كم عملو خابتنا يريسا صندوقو አብትኻውን ዝነበረሰው ሽድሸግ ዘሰምብዲዩ ነዚ ሁነታት اسماعيل ከም ዝበዋል ይገልጹ ህይወት ከጻሊት ያው ሞይቲ ለምስቀወርና ሱር ህይወቴን ትምለስ አው አካላቴ ጋሻ ዝኾነ ስምዒት ይፈጥረለዩ ሐሊፉ ዘይ ተፈልጠ ጸገም ከም ዘለኒ ስምዐኒዩ አብዝኻው ብዙሕ ጠንቋል ተለው እዩ ንብርቲ ዝኸውን ንሱ ጠንቋል ከም ዝኾነ ከም ዝአምኑ መገረም ነገር ኬሮም ከም ዝሐስቦን ተዛሪብ እዩ ውስጥ መንበረው ገዘው እንደሃለው ነብርት ኻው ሐው በመንቅጻል ይሞት ደይ ኸውን ዝብል ንምራይ ፈቲኖም ተነወርኳ በሰንከ ተሐዋ ካለቱ ተቃጺን ኻሞት በመምላጥ ንሞት ኢድ ዘይም ምኻንም ስክሪም ወደሩ አመት اسماعيل عزيز አውሽተ ታንዛኒያ ወትርከውን እሺ ከተማ ተወሊድ ዘዓበይን ተኸውን ምስሕዋቱ ስድሩን መሐሱን ይነብር ዝነበረን ተኾነኳ አድመን ዳውስኸው ዝመጸለዋን በተዘጋጠመ ጸገም በዓልት ቤት ኸይ ተረፈት አጎን ዝነወር ሁሉም ሪሕቆሙ ንብሕቱ ኸምስ ተረፈ በስተሰብረ ልብ ይዛረብ ሐደዋን ብስራህ እንዳለው ኸቢድ ሐደጋ ስለዘጓንፎ አብትኻው ዝነወር ሰዋት ነው ሆስፒታል ወስዱ ስድሮፍት ቦታ መስወጽሑ ግን እቶም ሐኻይ ሙማቱ ዘርደው ወምን ተኾን ሙማቱ ቀቢለም ቀብረን ምካይ ለዓልን ተሐት እንዳወል እንዳለው اسماعيل ነው ስንዳፈለጠ በመኻር ካፕትሬሳ ዘቅመጠል ቦታ ብድድ በለ አብትኻው ዝነወር ሰዋት በስንባር ኻብ ዘናብትን ክብሉ ኸለው ተዓዘቦ አብት ሰዓት ብዛዕባ ዝተፈጠረ ነገር ዝፈልጦ ነገር ከም ዘይነወረን ወኒ ይፈልጥ ከም ዘይነወረን ልዑል ዛዕል እንዳተሰማዕ መንባሩን ይዛረብ ስድራ اسماعيل ብህይወት ምትራፉን ተተሐጎስኳ ንነበርት ተኻው ገልዑል ዝኾነ ፍርሕ ስለ ዝፈጠረሎም መዘራረብ ዛዕባ ገይረም ወዮም ብዛዕባት ነገር اسماعيل ከም ዝብዋል ይዛረብ ካብ ነይ ዋዕል ቀብርን ትልዓል ኣብ ተኻው ዝነወር ሰዋት ልክዕ ከም መንፈስ ቆፂሮም ይሃድ ምኾም ዝነወር ይገልጽ ድሕር ዘን اسماعيل ከም መንፈስ እምበር ከም ሰብ ክቆፅሮ ይቃሉ ብሰንክ እዚ ናይ اسماعيل ህይወት እንዳኸበደን ኩሉ ሰብ እንዳረሓቆ እንዳፈርሖን ከደ ናይ ብሕቱ መናውሮ እንዳነበረን ሃለውን ከቢድ ሕማም ተቓልዐም ኣብ ሰዓት ዘለዓሎ ሰብ ስለዘይነበረ ክሞት ቀረበ ብድሕሪ ዘብቲ ኸባቢ ዝነበሩ ሰባት ንሕክምና ሒዞም ኽእሉ እቶም ሓኻይም ግን ከም ዝሞተ ተዛረቡ ኩሉ ሕብረተሰብ ከም ዝሞተ ብምማን ቀብሪ ንምካየድ እንዳተዳለዉ ኸለዉ እቲ ናይ ድሙ ትንፋስ ዝሓዘ اسماعيል ንኻልኣይ ግዜ ካብቲ ሳንዱቕ እንዳወፀረ ይዎ እዚ ንኻልኣይ ግዜ ዝተዓዘቡ ሰባትን ስድሩን እቲ ኩነታት ልዕሊ ዓቕሞም ኮኖም እንዳተጓዕዘላ ዝነበረት መኪና ምስ ካልእ መኪና ተላቲማ ንመበል ሳልሳይ ግዜ ኻሞት ምስራፉ ይዛረ እዚ ኩሉ ዝተዓዘቡ ሰባት ንእስማዒል ከም ጠንቋልን ፍሉይ ፍጥረትን ገይሮም መቁፃር ጀመሩ ንብዙሕ ግዜ ሞይት ተዋሂሉ ብህይወት ዝተመልሰ መስደመሙ ፍጡር ሓኻይም ከይተረፉ ክፈርሕዎ ዝጀመሩ እንትኾን ድሕሪ ሓደ ዓመት ካብ ስድሩ ርሒቆም ዝነብረሉ እዋን ብተመን ተነኽሰብ ናይ ተመን መርዚ ናብ ሙሉእ ሰውነቱ ብምብታኑ ኩሎም ሰባት ከም ዝሞተ ስለዝሓስቡ ንሰለስተ መዓልታት ኣብ ንሬሳ መፅንሕ ቦታ ክፀንሕ ምስ ተገብረ ንዚ ኩሉ መዓልታት ዘይተሰፀኒሑ ዘይፈልጥ ብምዃኑ ኣብ መወዳእታ ናይ ሞት ምርድእ ንስድሩ ምስተዘርበ ሞይቱ ምዃኑ ኣሚኖም ንሆስፒታል ኣብ ዝኸዱሉ ሰዓት ኣብ ህይወቶም ኣጋጢሞም ዘይፈልጥ ስንባር ኣጋጥሞም ሕጂ እውን ኣብቲ ናይ ሬሳ መፅንሕ ቦታ ሞይትን ከይኮነስ ብህይወት ረኸቡ እዚ ኩነታት ግን በዚ ጥራሕ ይብቃዕን ካልእ መዓልቲ ከዓ ሃንደበት ናብ ጉድጓድ ብምእታ ሞይቶ ዝተባሃለሉ እዋን ብህይወት ክፀንሕ ኽኢል እዩ ካብዚ ኩሉ እንዳሓር ታሪኹ ዝፈልጡ ሰባት እንተረኽቦ ከምዝሃድሙ ይዛረብ እዚ መንፈስ ይምበር ናይ ሰብ ፍጡር ክንዲዝኣክል ካብ ሞት ክላዕለ ይኽእልን ሓሙሽተ ግዜ ሞይቶ ዝተባሃለሉ እዋን ካብ ሞት ዝሃደም اسماعيل ሓደ ሓደ ሰባት ኣምላኽ እንዳሓለዎ ከም ዘሎ ተሓሰቡ እኳ እቶም ዝበዝሑ ሰባት ግን ናይ ተኻዊ ፀገም ከም ዝኾነን ብክፉእ መንፈስ ዝተሸከመ ፍጡር እዮም ዝብልዎ በዚ ምኽንያት ንሓንሳብን ንሓዋርን ምንታን ክመውት ኣብ መንበሪ ገዝኡ እንዳሃለዎ ብሓወ ቃፀልዎ اسماعيل ብዛዕባት ኩነታት እንትዛረብ ብሰንኪ ትትኪ ምርኣይ ኮነ ምትንፋስ ኣይከኣልኩን ነይረም ነብሰይ ሞይቲ ለመዘቐመጥኒ ናይ ሬሳ መፅንሕ ቦታ ሆስፒታል ይረኺበ እያ
ንሽድሽ ግዘ ኻሞት ካድ ምኻሉ ካብ ስሩዕ ሰብ ዝተፈለየን ኣምላኽነት እንግርቲ ዝፈጠረ ሰብ ምዃኑን ማን ከም ዝተገደዱ ሓውነ ብትኻብ ዝነብሩን ሕብረተሰብን ይዛረቡ ነዚ ሓድሽ ነገር ክትንትኖ ዝኽእል ሓደ ነገር ተሃለወ ስድሩ ዝሰምዕዎ ታሪክ እንትኾን ኣቦ ሓጎ እውን ብተመሳሳለ መገዲ ኻሞት ዝተላዕሎ ምዃኖም ይዛረቡ ኣብዚ ሕጂ ሰዓት እስማዒል ብሕታዊ ዝኾነ መነባብሮ እንዳነበረ ምቾት ዘይኮነ መንበሪ ገዛ ብዘይጠዋሪ ኾነ ስድራ ናይ መሓዙ ተሓገዝ ከይረኸበ ንምሕቱ ይነብር ኣሎ ሕድሕድ መዓልታት ንእስማዒል ከበድትን ብፈተና ዝተመልኣን ምዃነን ይዛረብ እስማዒል ካብ ሞት ምትስኡ ንነዋርቲ ኸባቢ ሓደጋ ድዩስ ናይቲ ሕብረተሰብ ድሕረት ተሓሳስባ እዩ ንዝብል ሕቶ ሓደ ንእስማዒል ብቐርባ ዝፈልጦ ሰብ ተሓቲቱ ከም ዝበሃል መልሲ ይህቡ እዩ እስማዒል ሕማቕ ዝበሃል ሰብ ከም ዘይኮነን ምስ ሰብ ዝረዳዳእ ጽቡቕ ስነ ምግባር ዘለዎ ስራሕ ዝፈቱ ሰብ ምዃኑ ይሓበን ኮይኑ ግን ካብ ሞሽድሸ ግዜ ምስተላዕለ ምስ ሰብ ምንባር ብጣዕሚ መፍርሕ ስለ ዝኾነን ካብ ናይ ሰብ ርእስን ላዕለ ብምዃኑ ምንጻል ከም ዝበዝሑ ይዛረብ ካብዚ እንዳሓር ሞት ከም ዘይፈርሕን ብዙ ኩነታት ብሕብረተሰብ እንዳተፈርሐ ምንባር ከም ዘይደልን እስማዒል ይዛረብ ብዚ ምኽንያት ስራሕን ሰልም ምርካብ ከም ዘይከኣለ ዓሚቕ ሓዘን ብዝተመልኦ መንፈስ ከም ዘኽብል መልእኽቲ የመሓላልፍ ኣነ ካብ ካልእ ሰብ ዝተፈለኹ ስለ ዘይኮንኩም ሞተ ይተርፍን ኮይኑ ግን ኣምላኽን ዓይ ዝሃቦ ብተፍሉይ ብምዃኑ በዚ ኩነታት ክሓልፍ ክኢል ኣለኹም ንሕብረተሰብ ዘመሓላለፉ መልእኽቲ ኣለዎ ብሂወት ክስካብ ዘለኹም ተሰማሚዕኹም ነበሩ ብፀገም ይሓልፉ ንዘለዉ ሰባት ኣይትርሓቑም ፈትዮም ብዘየምፅዎ ከዓቕሙም ብላዕሊ ብዝኾነ ፈተነ ምኽንያት ክርሕቆም ኣይግባእን ክብል ይዛረብ እዚ ናይ እስማኤል መሕዘኒ ዝኾነ ሂወት ዘመሓላልፎ መልእኽቲ ዓብዪ እዩ ኩሉ ሰብ በቲ ናይ ባዕሉ መገዲ ዘሕልፎ ፍሉይ ዝኾነ ናይ ሂወት መገዲ ይህሉ እዩ ሓደ ሓደ ግዜ ብካልኦት እንሰምዖ ክርድኦ ዘይንኽእል ካብ ርእስና ላዕሊ ዝኾነ ሓድሽ ነገር ክህሉ ይኽእል እዩ ንዓናይ መሰለን ማለት ንሱ ሕማቕ እዩ ወይ ከዓ ይጓዳ እዩ ማለት ኣይኮነን ብፈተና ንዝፍተኑ ዘለዉ ሰባት ምሕጋዝ ዘይከኣልና እኳ ዝመረፅዎ መነባብሮ ክነብሩ ነፃነት ምሃብ ግን ዓብ ነገር ምዃኑ ልቢ ምባል ይደሊ